ሰላም ዝኸበርኩም ተዓዘብቲ፣ ከመይ ቀኒኹም? ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብሰንኪ ዝተፈላለዩ ምኽንያታት ተቋሪጹ ዝጸንሐ ውድድር ጂምካና ማለት መኪናን ሞተር ሳይክልን 29 ጥቅምቲ ኣብ ከባቢ ማይ ደምነት ቤት ገርግሽ ብድምቀት ተኻይዱ። ፌደሬሽን ቅድድም መኪናን ሞተር ሳይክልን ሰንበት 29 ጥቅምቲ ኣብ ከባቢ ማይ ደምነት ውድድር ብምስራዕ ብውዕውዕ መንፈስ ኣካይዱ። ኣብቲ ዝተፈላለዩ ሰበ ስልጣን መንግስቲ ናይ ክብሪ ዕዱማትን ዝተረኽቡሉ ኣጋጣሚ፣ እቲ ንግሆ ረፋድ ዝፈለመ ውድድራት ብድምቀት ተሰላሲሉ። ብሃገራዊ መዝሙር ድሕሪ ምኽፋቱ ድማ ነቲ መዓልቲ ኣመልኪቱ ምክትል ፕሬሲደንት ናይቲ ፌደሬሽን ኣቶ ስምኦን ወልደሚካኤል ዝሃቦ ቃል፣ ፈለማ ነቲ ተባሃግን ነዊሕ ታሪኽን ዘሎ ውድድር ማኪናን ሞተር ሳይክልን ንምዕዛብን ንምምዕራግን ዕድመ ኣኽቢሮም ንዝመጹ ብስምቲ ፌደሬሽን ኣመስጊኑ። ቀጺሉ እቲ ብዝተፈላለየ ምኽንያታት ተቋሪጹ ዝነበረ፣ ብቐንዱ ድማ ብሰንኪ ተላባዲ ሕማም ኮሮና ቫይረስ ንነዊሕ እዋን ዝተሰናኸለ ውድድራት ኣበራቢርካ ውሕስነቱ ንምርግጋጽ ልዑል ደገፍ ዝገበሩ ተወዳደርቲ ንዝውንንወን ነዊሕ ዕድመ ዘለወን መካይን ሞተር ሳይክልን ብዙሕ ወጻኢታት ጸጊኖም ንውድድር ድልዊ ምግባር ዘርኣይዎ ልዑል ኒሕን ተበላሓትነትን ዝሓተተ ስርሖም ብምምጓስ፣ ካብዚ ብዝበለጸ ድልውነቶም ንመጻኢ ከረጋግጹ ተላብዮም። ብዘይካዚ፣ ኮሚሽን ባህልን ስፖርትን ነዚ ውድድር ዘድሊ ባጀት ብምስላዕን ሞያዊ ምኽሮም ብምልጋስን ደገፍ ከም ዝግበረሎም ገሊጹ። ሓለፍቲ መንግስታውያን ኣብያተ ጽሕፈት፣ ናይ ብሕቲ ትካላትን ዝኣመሰላ ድማ እቲ ውድድር ዕዉት ንክኸውን ዝገበርዎ ምውሳእ ኣዝዩ ዝምስገን ምዃኑ ኣብ መወዳእታ ጸብጺቡ። ኣብዚ ናይ ሎም ዓመት ካብቲ ቅድሚ ሕጂ ፍልይ ዘብሎ እንተ ነይሩ፣ ብዝበዝሐ ቁጽሪ ሓደስቲ ተቐዳደምቲ ዝተሳተፉ ምንባሮም እዮም። ብሓፈሻ ድማ ኣብ ኩሉ ምድብ ልዕሊ 40 መካይን ሸውዓተ ሞተር ሳይክልን ተሳቲፈን። እቲ ኣዝዩ ብርክት ዝበሉ ተዓዘብቲ ዘለዎ ዓውዲ ስፖርት ካብ ኩሉ ሸነኻቱ ዝመጹ ኣፍቀርቲ እዩ ተሰንዩ ውድድራቱ ኣሰላሲሉ። ፈለማ ድማ ኣብ ናይ 1000 ሲሲ ኣብ ካልኣይ ጉጅለ ዝተቐመጡ ተቐዳደምቲ እዮም 10 ዙርያ ሸፊኖም። እቲ ውድድር ከም መጀመርያኡ ምዃኑ ድማ ኣብ መንጎቶም ሸሞንተ ዝበጽሑ ተቐዳደምቲ ዝህሉ ናይ ህልኽ መንፈስ ብኣግኡ ኣቓልቦ ስሒቡ። ውድድር ክጅምር እትሕብር ባንዴራ ድሕሪ ምልዓላ ድማ ኩሎም ተቐዳደምቲ ንመካይኖም ፍጥነተን ብምዝያድ እዮም ተጓዒዞም። ላንቻ A 12 ዝዓይነታ 45 ሓይሊ ፈረስ ዝነበራ መኪና ሒዙ ዝኣተወ ፋሲል የማነ ድማ ብዘይ ዝኾነ ጸገም እዩ ንውድድሩ ቀዳማይ ብምዃን ክቕልሶ ውዒሉ። ከም መሰረት ናይዚ ድማ ንዓወቱ ክውን ገይርዎ። ፊያት 127 ዝዓይነታ ማኪና ዝዘወረ ናሆም ኣብርሃ ካልኣይ ክኸውን እንከሎ፣ ብፊያት ኡነ ዝተቐዳደመ ናትናኤል መኮነን ድማ ሳልሳይ ኮይኑ ኣብ ፖድዮም ደይቡ። እንኳዕ ሓጎሰካ ፋሲል የማነ፣ ኣብ ናይ መሪሕነት ቦታ ዘለኻ። ብተመሳሳሊ ስዒቦም ድሕሪ ናይ ቁሩብ ደቓይቕ ፍልልይ ኣብ ናይ 1300 ሲሲ ናይ ጀመርቲ ዝተደላደሉ እዮም ኣብ ውድድር ተጸሚዶም። እዞም ተቐዳደምቲ እውን ከምቶም ቅድሚኦም ዝነበሩ ሓደስቲ ዝመስሉ ኣይነበሩን። ንዝተዋህቦም 12 ዙርያታት ማለት ዕዮ ገዛ ብግቡእ እዮም ሰሪሖም። ኣብዚ ውድድር ቶዮታ ኮምፓክት ናይ 75 ሓይሊ ፈረስ ማኪና ሒዙ ዝተወዳደረ ፋኑኤል እምሃ ድሕሪ ዘርኣዮ ምንቅስቓሳት ንዝነበረ መሰናኽላት ብትኩርነት እዩ ኣካይድዎ። ከም ውጽኢቱ ድማ ንመቀዳድምቱ ዙርያ ከእትወሎምን ብዘይተቓጻጺ ድማ ንዓወቱ ክውን ክገብሮ ኣይተጸገመን። ብቶዮታ ማኪና ዝተወዳደረ ተቐዳዳማይ ሙሴ ታደሰ ካልኣይ ኮይኑ ክኣቱ ከሎ፣ ሃኒባል ክፍላይ ድማ ናይ ሳልሳይ ተርታ ሒዙ። ኣማሃ ቶዮታ ኮምፓክት ቁጽሪ 2 ጉዕዞኡ ዙርዩ ወዲኡ ቀጺሉ ይኸይድ ኣሎ። ቶዮታ ኮምፓክት ኣውቶፕላሲ ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ ካብ ጀመርቲ ዝበልጸ። ድሕሪዚ 1000 ሲሲ ኣብ ምድብ 1 ዝነበሩ እዮም ኣብ መወዳደሪ ቦታ ተረኺቦም። ብሓፈሻ ድማ ካብ 45 ክሳብ 60 ሓይሊ ፈረስ መዐቀኒ ዘለወን መካይን ነበራ። እዚ ውድድር ንከም ገዲም ተቐዳዳማይ ሃይለ ሚካኤል ተወልደ ዝኣመሰሉ ኣካቲቱ ቀሪቡ። ኡኖ ዝመለለይኣ ማኪና ዝሓዘ ተቐዳዳማይ ኣላይ ወልደ ሚካኤል ነቶም ምስኡ ዝተሰለፉ ከም መዋእል ኪሮስ፣ ቴድሮስ ስዩም፣ ኣብርሃም ኣርኣያ፣ ንፍታሌም በረኸት፣ ኣልኣዛር ስምኦን ንነዊሕ ርሕቐት ፈልዩ ብምጓዓዝ ድማ ዝተረፈ ኪሎ ሜትራት ንበይኑ ተጓዒዙ። ዋላ እኳ ፊያት 127 ሒዞም ዝነበሩ ዓወት ወልዱን ሜሮን ተወልደ መድህን ንምርካቡ ጻዕርታቶም እንተዛየዱ ብቐሊሉ ሓሳብ ልቦም ክሰምርሎም ኣይከኣለን። በዚ መሰረት ቀዳማይ ኣላይ ወልደ ሚካኤል፣ ካልኣይ ዓወት ወልዱ፣ ሳልሳይ ድማ ሜሮን ተወልደ መድህን ብምዃን ውድድሮም ብዓወት ዛዚሞም። ቀጺሎም ነባራት ናይ 1300 ሲሲ መካይኖም ፈቲሾም እዮም ንውድድር ድልዋት ኮይኖም ኣትዮም። እዞም ተቐዳደምቲ ካብ ዝሓለፈ ዓመታት ኣትሒዞም ነንሕድሕዶም ዝፋለጡ ብምዃኖም ድማ ኣብ ኣዘዋውርኦም ጥንቃቐ የገድሶም ምዃኑ ዘማትእ ኣይነበረን። በዚ መሰረት ክብገሱ ዝሕብር ምልክት ምግባሮም 55 ሓይሊ ፈረስ ዘለዋ ጋልፍ ዝዓይነታ ማኪና ዝዓጠቐ ሚልክያስ ገዛኢ ፍጥነት ማኪናኡ ከየጉደለዩ ንዝተሰልዐ 14 ዙርያታት ከማይ ክሰትዩ ተራእዩ። ዋላ እኳ ተቐዳደምቲ ዓወት መሓርን ዳዊት ማቴዎስን ካብ እግሩ ምፍላይ እንተኣበዩ ኣብ ማኪናኡ ሙሉእ ርእሰ ምትእማን ዝገበረ ሚልክያስ ገዛኢ ፍጹም መታሕዚ ተሳእኖ። በዚ ተሓጊዙ ድማ ቀዳማይ ኮይኑ መዛዘሚ ሕንጻጽ ክረግጽ ከሎ ዓወት መሓርን ዳዊት ማቴዎስን ድማ ተኸቲሎም ኣትዮም። መስርዕ ብመስርዕ ተኸታቲሎም መፁ ኣለዉ። ኣብ ናይ ትሬጓርዳ ቦታ መጥወዪ ኩርባታ መን ሓዘ መን በየ እዩ ዘሎ። ቁፅሪ 27 ቁፅሪ ማይ ንኽዘንብ ዝሕብር ኣንፈታት ዘርኣየሉ ኣፍቀርቲ ናይቲ ዓውዲ ስፖርት ጽላል ሒዞም ንኽርእይዎ ዝቐሰቡሉ ኣጋጣሚ ኸኣ ኣብዚ ውድድራት እቶም ብመጠኑ ዘይምኑን ተሃራፊ ምንቅስቓስ ብምርኣይ ዝፍለጡ ኣብ ክልተ ክፋል ዝምደቡ ናይ 1600 ሲሲ ትሽዓተ ተቐዳደምቲ ኣብ መበገሲ ቦታ ተረኽቦ። ካብ ምድብ ለ ኒሳን ዝዓይነታ ማኪና ሒዙ ዝቐረበ ምኩር ተቐዳዳማይ ሙሉጌታ ሃይለ ዝርከባ ብምዃና ምስኡ ዝነበሩ ተቐዳደምቲ ኣቐዲሞም ክሃድሙ ጥራይ ምርጫ ነይርዎም። ውድድር ድሕሪ ምጅማሩ ግን ሙሉጌታ ሃይለ ንተሽከርካሪቱ ክመልካ ኣይተጸገመን። ብቐሊሉ ንዝነበረ መሰናኽላት ብምትዕጽጻፍ ድማ ዝሕለፍ ኣይነበረን። ስለ ዝኾነ ከኣ ነቲ ውድድር ቀዳማይ ኮይኑ ክዛዝሞ እንከሎ፣ ካልኣይ ኣሚር ኢማም፣ ሳልሳይ ድማ ያፌት ዮሴፍ ኮይኖም። ካብኡ ብዘይፍለ ድማ ካብ ጉጅለ ሀ ክረአ እንከሎ፣ ብፎርድ ማኪና ናይ 108 ጉልበት ውድድሩ ዘካየደ ሓበን ጎይትኦምን ማዝዳ ማኪና ዝነበሮ ሳይሞን ተስፋይን ንኣኒስ ኑረዲንን ተዓገስ ዓንደብርሃንን ዛይዶም እዮም ቀዳማይን ካልኣይን ኮይኖም ብምእታው ተሸለምቲ ወርቅን ብሩርን መዳልያ ኮይኖም። ቀዳማይ ኣሎ፣ ቀዳማይ ኮይኑ ዝመርሕ ዘሎ ቁጽሪ 51 ሓበን ጎይትኦም። ካብቶም ዘለዉና ንፉዓት ተቐዳደምቲ ናይ 1600 ኣጣቕዕሉ፣ ኣጣቕዕሉ። ብጣዕሚ ጽቡቕ ጸወታ። እቲ ንልዕሊ 6 ሰዓታት ዝቐጸለ ውድድራት ማኪናን ሞተር ሳይክልን ኣብ መዛዘሚ ናይ 1800ን 2000 ሲሲን ኣብ ሓደ ተጠርኒፎም ዘካየድዎ ውድድር ኣስዒቡ። እቲ ናይ ወትሩ ዕዉት ዝኾነ ንጉሰ ሃብተ ድማ ነቲ ናይ 1800 ሲሲ ማኪና ሒዙ ዝኣተወ ምኩርን ናይ ቅድምን ብሉጽ ስፖርተኛ ኣቶ ጊላይ ገብረኣምላኽ ሓንቲ ዙርያ ብላዕሊ ሂብዎ ኣትዩ። ዋላ እኳ ሲራክ ሙሉጌታ ኣብቲ ምድብ እንተነበረ፣ ድሕርቲ ዝተገብረ ውሳኔ ግን ዘይዕግበቱ ብምግላጽ እዩ ብድሌቱ ካብቲ ውድድር ተኣልዩ። ኣብዚ ርሱን ኮይኑ ዝቐረበ ውድድር፣ እቲ ብሞዴል 2003 ማኪናኡ ሳባሩ ዝሕንበብ ዝነበረ ንጉሰ ሃብተማርያም፣ ካብ ፈለምኡ ኣትሒዙ ፍጥነቱ ከይነከየ ነቲ 16 ዙርያታት ክዕንድረሉ ከኣለ። ነተን ኣብ ናይ 1800 ሲሲ ዝነበራ መካይን ከም ናይ በየነ ስምኦን፣ ሃኒባል ግርማይን ሄኖስ ገብረሂወትን ብዙርያ ክቕድሞም ከሎ፣ ንጊላይ ገብረኣምላኽ ግን ኣብ ትሕቲ ቁጽጽሩ ከእትዎ ኣይከኣለን። ካብ ግዜ ናብ ግዜ ዝተዋህበ ዙርያታት ክዛዝም ዝተቓረበሉ ድማ፣ ጊላይ ገብረኣምላኽ ዝንበርከኽ ኣይነበረን። ዋላ እኳ ንጉሰ ሃብተ ፍጥነቱ ወሲኹ እንተቐረቦ፣ ጊላይ ግን ቀዲሙ መዛዘሚ ሕንጻጽ ብምርጋጽ እዩ ንዓወቱ ክውን ገይርዎ። ንጉሰ ሃብተ ድማ ናይ ካልኣይ ደረጃ ሒዙ። ኣብ ናይ 1800 ሲሲ ዝነበረ ተመሳሳሊ ናይ 16 ዙርያ ከኣ፣ ቀዳማይ ሄኖስ ገብረሂወት ጎልፍ 2 ሒዙ ዝወዓለ ማኪና፣ ንካልኣይን ሳልሳይን ዝኣተዉ ኣሕመድ ሑሴን፣ ሃኒባል ግርማይ ኣኸቲሉ ቀዳማይ ኮይኑ ተዓዊቱ። ኣብ መወዳእታ ዕዉታትን ውልቀ ሰባትን ዝተዳለወሎም ናይ ዋንጫን መዳልያን ምስክር ወረቐት ካብ ላዕለዎት ሓለፍትን ናይ ክብሪ ዕዱማትን ኣባላት ናይቲ ፈደሬሽን ተቐቢሎም። ኣብዚ ዝተኻየደ ውድድራት ዝኾነ ሓደጋ ዘጋጠመ የለን። እንተኾነ ብዙሓት መኻይን ካብቲ ዝነበርኦ ንላዕሊ ብምጉያየን ኣደዳ ምግጫው ኮይነን እየን። ፌደሬሽን ኩዕሶ መርበብ ዞባ ማእከል ምስ ሚኒስትሪ ትምህርቲ ዞባ ማእከል ብምትሕብባር ዘካይዶ ዘሎ መምዘኒ ብቕዓት ክለባት ሳልሳይ ዲቪዥን ብቐዳም ኣብ ሰዓታት ቅድሚ ቀትሪ ብኣርባዕተ ግጥማት ቀጺሉ ተኻይዱ። ፈለማ ውድድረን ዘካየዳ ጋንታት ደቂ ኣንስትዮ ንስርን ባሕቲ መስከረም ነበራ። ግጥም ናይዘን ጋንታት ኣብ ዝፈለመሉ ተመጣጣኒ ብቕዓት እዩ ተራእዩ። ውሕደት ተጻወቲ ጋንታ ባሕቲ መስከረም ከኣ ንቀዳመይቲ ሰት 25 ብ23 ክዕወተላ ክኢለን። ኣብ ዝሰዓበት ክፋል ጸወታ ንስራውያን ኣብ ምጥቃዕ ጸብለል ኢለን ብምቕራብ ብ25 ብ19 ክዕወታ ክኢለን እየን። ጸወታ ናብ ሳልሰይቲ መፈላለይትን ሴት ኣብ ዘምርሓሉ ብዮዲትን ሂላልን እትስልጥን ንስሪ እያ ቀዲማ 15 ብ12 ብምዕዋት ብድምር ውጽኢት 2 ብ1 ተዓዊታ። ኣብዛ ግጥም ተጻወትቲ ጋንታ ንስሪ ኣርያም ካሕሳይን ቤተልሔም ክፍሎምን ብዘርኣዮ ብሉጽ ጸወታ ካብ ተዓዘብቲ ናእዳ ረኺበን። ስዒበን ግጥመን ዘሰላሰላ ጋንታት ደቂ ኣንስትዮ ኣድሉስ ምስ ሰላም ነበራ። ኣድሉስ ንኩዕሶ ኣብ ምቅባል ካብ ድሕሪት ምምላስን ኣብ ምስራብን በሊጸን ተራእየን። ንቀዳመይትን ካልኣይትን ሴት ድማ ኣከታቲለን 25 ብ20፣ 25 ብ16 ብምስዓር ንጸወታ 2-0 ዛዚመንኦ። ሳልሰይትን ራብዐይትን ጸወታ ብመንጎ ጋንታት ደቂ ተባዕትዮ ዝተኻየደት ውድድር እያ ነይራ። ኣብቲ ተስፋ ዘለዎም ተጻወትቲ ዝተራእየሉ ግጥም ድማ ፈለማ ባህግና ምስ ባሕቲ መስከረም ኣብ ዝተራኸባሉ ብሓይልን ዓወትን ስልጥን ባሕቲ መስከረም ብደቂ ተባዕትዮ ዝተደበሰትሉ ኣጋጣሚ ነይሩ። ኣብ ቀዳመይትን ካልኣይትን ክፋል ጸወታ ከኣ ብተመሳሳሊ ውጽኢት ኣከታቲላ 25 ብ22፣ 25 ብ22 ብምስዓር ጸብለል ኢላ ወጺኣ። ናይ መወዳእታ ተሰሪዓ ዝነበረ ጸወታ ብመንጎ ጋንታታት ደንበ ሰንበልን ማሕታን እያ ተኻይዳ። ካብ ፈለማ ሓያል መጥቃዕታት ከውሕዛ ዝኸኣላ እዘን ጋንታት ኣብ ቀዳመይቲ ሰት ማዕረ ነጥቢ ሒዘን ብምኻድ ሓያል ምትህልላኽ ኣርእየን። ጋንታ ማሕታ ድማ ብጸቢብ ውጽኢት 33 ብ31 ክትዕወተላ ክኢላ። ኣብ ዝሰዓበት ሴት እውን ማሕታ እያ ኣብ ልዕሊ መዘንኣ ደንበ ሰንበል ብጸቢብ ውጽኢት 25 ብ23 ብምስዓር ብድምር ውጽኢት 2-0 ክትዕወት ክኢላ። ውድድር መምዘኒ ብቕዓት ሳልሳይ ዲቪዥን ንረቡዕ ኣብ ሰዓታት ቅድሚ ቀትሪ ኣብ መጻወቲ ሜዳ ቤት ትምህርቲ ባሕቲ መስከረም ቀጺሉ ክውዕል ምዃኑ ካብ ፌደሬሽን ኩዕሶ መርበብ ዞባ ማእከል ዝበጽሓና ሓበሬታ ኣመልኪቱ። ክረምታዊ ውድድራት ኩዕሶ እግሪ ዞባ ማእከል ዝሓለፈ ቀዳም ተዛዚሙ። ንኡስ ዞባ ፓራዲዞ ድማ ጎብለል ዘዋሪት ዋንጫ ናይቲ ንኡሳን ዞባታት ማእከል ኮይና። ብቐዳም 28 ጥቅምቲ ናይ 16 ንኡሳን ዞባታት ዞባ ማእከል ክሳተፎ ዝኸረማ ናይ ክረምታዊ ውድድራት ኩዕሶ እግሪ ግራስሩት ናይ ትሕቲ 13ን 15ን 17 ዓመት ብናይ ደቂ ኣንስትዮን ደቂ ተባዕትዮን ብዝተኻየደ ናይ መዛዘም ግጥም ጎብለል ዘዋሪት ዋንጫ ንኡሳን ዞባታት ኮይና ዝተዓወተት ንኡስ ዞባ ፓራዲዞ እያ። ኣብቲ ናይ መዛዘም ዕለት ናይ ዋንጫ ዝተጻወታ ናይ ትሕቲ 17 ዓመት ደቂ ተባዕትዮ ንኡሳን ዞባታት ፓራዲዞ ምስ ዕዳጋ ሓሙስ እየን። ኣብዚ ግጥም ብወገን ክልቲኤን ጋንታት ተወዳዳርነት ብምርኣይ ክሳነፋ ብዘይምኽኣለን ን90 ደቂቕ ብዝሸቶ 0-0 ዛዚመንኦ። ሓንቲኤን ንምፍላይ ድማ ናብ ፍጹም ቅላዕ ኣምሪሐን። ፓራዲዞ ድማ 5 ብ4 ረቲዓ ተዓዋቲት ናይ ትሕቲ 17 ዓመት ኮይና። ቀጺለን ናይ ትሕቲ 15 ዓመት ደቂ ተባዕትዮ ናብ ሜዳ ዝወረዳ ንኡሳን ዞባታት ማእከል ከተማ ምስ ፓራዲዞ ነበራ። ቅድሚ ናብ ጸወታ ምእታወን ሓለፍቲ ስፖርትን ሰበ ስልጣን ኣመሓደርቲ ንኡሳን ዞባታት ናብ ሜዳ ብምውራድ ምስ ተጻወትቲ ሌላ ድሕሪ ምክያዶም ሃገራዊ መዝሙር ተኻይዱ። ቀጺሉ ድማ ክልቲኤን ጋንታት ጸወተን ኣካይደን። እዚአን እውን ቅድሚ ዕረፍቲ 40 ደቂቕ ዝተጻወቱ 1 ብ1 ናብ ዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ብምብራቕ ኣወል እትስልጥን ጋንታ ማእከል ከተማ ናይ ቅድሚ ዕረፍቲ ዝነበረ ጸወታ ኣንቢባ ናይ ድሕሪ ዕረፍቲ ምቅያራት ተጻወቲ ብምግባር እያ ንጋንታኣ ናብ ተወዳዳርነት ምምላስ ማእከል ከተማ ብተደጋጋሚ ናብ ፓራዲዞ ብምጽጋዕ መሪሕነት ዘትሕዛ ሸቶታት ረኺባ። ጸወታ ድማ ብመሪሕነት ማእከል ከተማ 5 ብ3 ተዛዚሙ። ማእከል ከተማ ድማ ናይ ትሕቲ 15 ዓመት ደቂ ተባዕትዮ ዕውቲ ኮይና ወጺኣ። ቅድሚ ሽልማት ምዕዳል ፕሬዚዳንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር መሓመድ ብርሃን ኣብ ዝሃቦ ቃል፣ ነዚ ውድድራት ንምዕዋት ኣበርክቶ ዝግበሩ መሻርኽቲ ድሕሪ ምምስጋን፣ ቀጺሉ ኣቶ ጣሃ ኑር ነዚ ውድድር ዝተማህሩ ሓደሽቲ ደያኑ ከም ዝዳነየ፣ እዚ ዳነ ድማ ዕዉት ከም ዝነበረ ገሊጹ። ብተወሳኺ ድማ እተን ዝበዝሓ ንኡሳን ዞባታት ናይ ደቂ ኣንስትዮ ከም ዘይተሳተፋ፣ ኣብዚ ዝመጽእ ዓመት ምሉእ ሱታፌ ከም ዝገብራ ኣዘኻኺሩ። ኣብ መወዳእታ ድማ ኣብ መንጎ ናይ 16 ንኡሳን ዞባታት ዝተኻየደ ግጥማት ኩዕሶ እግሪ ናይ መፈጸምታ ዝዳነዩ ደያኑ ናይ ካልኣይ ደረጃ ደያኑ ክብሮም ኣርኣያ፣ ዮሴፍ ተኽለሃይማኖት፣ መንሱር መሓመድ እድሪስ፣ በረኸት ክፍላይ፣ ዮሃንስ ብርሃነ፣ በረኸት ሃብተ፣ ኣልኣሚን ሓጎስ፣ ነፍሲ ወከፎም ወርቂ መዳልያ ክሽለሙ እንከለዉ፣ እዚ ውድድር ጀሚሩ ክሳብ ዝፍጸም ዝመርሑ ኮሚሽነራት መምህራን ቢንያም የማነ፣ ኣሰፋ ዋርኣያ፣ ኣስመሮም ፍስሃየ፣ ኣብርሃም ኣረፋይነ ነፍሲ ወከፎም ወርቂ መዳልያ ረኺቦም። ኣብ መንጎ 16 ንኡሳን ዞባታት ዝተኻየደ ግጥማት ኩዕሶ እግሪ ትሕቲ 13 ዓመት ብኽልቲኡ ጸወታ ዝተዓወታ ንኡሳን ዞባታት፣ ናይ ደቂ ኣንስትዮ ሳልሰይቲ ኮይና ዝተዓወተት ንኡስ ዞባ ኣኽርያ ነሓስ መዳልያ፣ ካልኣይቲ ኮይና ዝተዓወተት ንኡስ ዞባ ጎዳይፍ ብሩር መዳልያ፣ ቀዳመይቲ ኮይና ዝተዓወተት ንኡስ ዞባ ገጀረት ድማ ዋንጫን ወርቂ መዳልያን ረኺበን። ናይ ትሕቲ 13 ዓመት ደቂ ተባዕትዮ ድማ ሳልሰይቲ ኮይና ዝተዓወተት ንኡስ ዞባ ኣባሻውል ነሓስ መዳልያ፣ ካልኣይቲ ኮይና ዝተዓወተት ንኡስ ዞባ ማይተመናይ ብሩር መዳልያ፣ ቀዳመይቲ ኮይና ዝተዓወተት ንኡስ ዞባ ገጀረት ድማ ወርቂ መዳልያ ዋንጫን ተሸሊመን። ኣብ ናይ ትሕቲ 15 ዓመት ዝተኻየደ ብክልቲኡ ጸወታ ዕዉታት ዝኾና ድማ፣ ኣብ ናይ ደቂ ኣንስትዮ ሳልሰይቲ ኮይና ዝተዓወተት ንኡስ ዞባ በሪኽ ነሓስ መዳልያ፣ ካልኣይቲ ኮይና ዝተዓወተት ንኡስ ዞባ ዕዳጋ ሓሙስ ብሩር መዳልያ፣ ንኡስ ዞባ ኣኽርያ ድማ ወርቂ መዳልያን ዋንጫን ቀዳመይቲ ብምዃን ተሸሊማ። ኣብ ናይ ትሕቲ 15 ዓመት ደቂ ተባዕትዮ ድማ ቀዳመይቲ ንኡስ ዞባ ማእከል ወርቂ መዳልያን ዋንጫን ክትሽለም እንከላ፣ ካልኣይቲ ንኡስ ዞባ ባራዲዞ፣ ሳልሰይቲ ድማ ንኡስ ዞባ ማይተመናይ ነሓስ መዳልያ ረኺባ። ኣብ መወዳእታ ናይ ትሕቲ 17 ዓመት ደቂ ኣንስትዮ ዕዉታት ዝኾና ድማ ቀዳመይቲ ንኡስ ዞባ ፓራዲዞ፣ ካልኣይቲ ትራቨሎ፣ ሳልሰይቲ ድማ ኣኽርያ ኮይነን። ኣብ ናይ ትሕቲ 17 ዓመት ደቂ ተባዕትዮ ቀዳመይቲ ንኡስ ዞባ ፓራዲዞ፣ ካልኣይቲ ንኡስ ዞባ ዕዳጋ ሓሙስ፣ ሳልሰይቲ ድማ ኣኽርያ ኮይነን። ኣብ ናይ ትሕቲ 13፣ 15ን 17ን ዓመት ከኣ ብክልቲኡ ጾታ ዝተኻየደ ግጥማት ኩዕሶ እግሪ ጎብለል ዘዋሪት ዋንጫ ምምሕዳር ንኡስ ዞባ ፓራዲዞ ዓባይ ዋንጫ ኣልዒላ። ኣብ መወዳእታ ድማ ዕዉታት ካብ ዋና ኣካያዲ ስራሕ ዞባ ማእከል ኣቶ ዘርእቲ ወልደብርሃን፣ ሓላፊ ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረዮሃንስ ወልደገርግሽ፣ ወኪል ሓላፊ ክፍሊ ባህልን ስፖርትን ዞባ ማእከል ዝኾነ ኣቶ ስራጅ መሓመድን ካብ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ሽልማት ተቐቢሎም። ኣብ መወዳእታ ድማ ኣካየድትን ኣሰልጠንትን ነቲ ውድድር ኣመልኪቶም ኣብ ዝሃብዎ ሓበሬታ ከምዚ ዝስዕብ ይመስል። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።